كاب تحت اجرو اجزاكالو بسم اب وولد ومنفس قدوس احدو املاك امين قدوس እግዚአብሔር አምላኽና መጸግዒናን ኃይልናን ኣብ ህይወትናን ዘጋጠመና ከቢድ ፈተናውን ረዳኢናዩ ስርሓት ኢድካ ዝኾነት ምድሪ እኳ እንተተናወፀት ጎቦታት ውና ምድሪ እንተተወሰዱ አይንፈራህኒና ወገናተይ ኣብ ጊዜ መከራና ንስሌና ዝሞተ ጎይታና ኢየሱስ ክርስቶስ መጸግዒና ብዝበጻሕና ጽንዑ ስቃዩን ብርታዒና ኣብ ጊዜ ሽግርናውን ረዳኢና ይሞ ዝኾነ እንተ መጸክን ፈርሕ የብልና ኣብ መጽሐፍ ቅዱስ ከም ተጻሕፈ ንዓና ካብ ፍቅር ጎይታና ኢየሱስ ክርስቶስ ክፈለልና ዝኽእል የለ እዚ ክገብር ዝኽእል ወል ሓደ የለ ኣብ ዓለም እዚ ክገብር ዝኽእል ወል ሓደ የለ መከራስ ወይስ ጭንቀት ወይስ ስደት ወይስ ጥሜት ወይስ ዕርቃን ወይስ ፍርሓት ወይስ ሰይፍ ድዩ ንስሌኻ ኩሉ ግዜ ክንመውቲና ከምቲ ዝሕረዳ ኣባጊዕ እውን ተቆጸርና ተባሂሉ ከም ዝተጻሕፈ እዩ እግዚአብሔር ይበርትዕክን ተንስኣ ንጸሊ كبر نجوس روف أنا بزيل لكل جزء نزال قلتك تنكابا خبيا دل الله ألكسندريا خابز اللول نجارات كلهم تاز خبرت يعني لقلتي جوبا مكان خان خجبر الله رأي بالي حدش مكان خان سيفتو تا ألكسندريا فتوت لقلتي أنت إذا سايب لك كنديو فتحت حدا عبالي ግርማው ንግስ ቅልሙ መኻደም ኮን ዝፈተውኺ አረጋግጾም ልኪ እንደየለውን ግዲ ኣይተረዳኣንን እዞም ክርስቲያን እንታዮም ዝደልዩ ስልጣን መንግስት ንኽዕንው ደኾኑ ክርስቲያን ዝደልይዎ ምጽላይ ንፈጣሪኦም ምምለኽን ጥራዩ ሃይማኖቶም ዝምህሮም ወን ሰላምን ፍቅርን ዝጽውዕ እዩ ጽብቕቲ ልዕልተይ እስከ ነገርኒ ንምንታይ ክዘጽዋዕኽኒ ጸገም ተሃልዩን ክፈልጦ ዝኾነ ጸገም የለን ካብ ንሪእካኮ ሰሙን ኣሕሊፍሎ እዚ እኹል ኣይኮነን ወይስ ካሊ ምኽንያት ሓሲብካ ክብርቲ በዓልቲ ቤተይ ናይ መርሒ ሓላፍነት ትፈልጥየ ኢኺ ተኽብርየ እውን ኢኺ ከምዛ ዓይነት ሃገር ምምራሕ ድማ ቀሊል ኣይኮነን እፈልጥ እየ ንዓኻ ግን ዘይተረዳእካ ነገር ኣሎ ጳውላ መንነትካ ይትረስዒ በዓል ቤተይ ምዃንካ ይትረስዕ كل جزء وانترسعني إخا السر تجر كان اللغة وي أيوة وي ونزخونا نجر سلا زي جبر سلتوي لمن الله أسير كذبة كمنيو اسكاوت سبالو ما نتم جزات كي حسكين أبت سفرات أخلتي زوار بلي أبتي جم كألا كيت كون تزناقعي أوزل نجرات دسي زبل كبر نجوس نقول لهم طفلت يوم سواتون كتسوع يوم تغليخي ولا أنا أنست ما سافنتي قال يوم متأم كزناقع خن كري خني خليهم متأم كلهم سيد نجوس بمهان كي زغنا الكيز مثلني حق خاي خا خبر نجوس كبر نجوس انتي تفاتيرو زي خاب نجوس أنا جس تلا خيو زما بفصم كخون هيكلني انت يكون كخون زي كل ديو قلت انا سنا اكلا وس دوا بيلو انت خونغه انت يصقمالو كوت فايل اندو احسبن اتم ناي نغس سراويت مسو انديم زنبارو ايكونن فتوتاي اتزسنبدوكو اتزغطله منقديو ديو قلت انا كل حزب كريستيان كسرن كقتلن عزيزيو ابا ازو كله ازم بار مسمولو نبرتو نبيت كريستيان زورسو ناي غزاي مفتحيو حراين بار امون السخا مسبيت سبكا نبيخا كتكيد انا بار نابز زمصاخو ناي غزاي مفتح نعخم نخركبكم نزلن كله نبرت شيطه نزرخبكو ገንዘብ ንሰራሕተኛታትን ንባሮትን አካፊለ የለኹ ብቁኑዕ ልቢ ነጻ ገይረ ሰዲደየ ማለኹ እዝም በአር ናይ ወርሻ ደብዳቤ እዩ امون السخاتكم كنابي كتكوديكم زمدقي እግዚአብሔር ዕድሜኹም የንውሓዮ ተባረኹ ብወፍሪ ዲዮቅልጥያኖስ ዝመጽእ እማ ኮነ ጽቡቕ ንኹሉ ተቐበሉ እቲ ጨካን ዲዮቅልጥያኖስ ንክርስቲያን ምቕታል ንአብያተ ክርስቲያናት ምቅጻል ቀጸለ ንአብያተ ክርስቲያናትን ገዳማትን መርሓትን ውን ከሰቀዮም ጀመረ ደቂ ኣንስትዮን ህፃናትን ማሪኹ ወሰደ
ናይ ሰማዕታት ማዕበል እውን ብናህር ዘየደ ሰማያት እውን ንመምህሮም ክርስቶስ ተጸጊዖም ኣብ ቤተ ክርስቲያን ዝዝረአን ብናይ ሰማዕታት ደም ዝስተ ዘርእን ናይ ጻድቃን ነፍሲ ረኸበት። ኣስማተኛ ቆጵርያኖስ ጳጳስ ኮይኑ ኣቱም ሰባት ከመይ ዝበለ ዘስሕቕ ነገር ይበጃኹም? ንምንታይ ጳጳስ ኮይኑ? እቲ ስራሕ ኣዝዩ ዘርብሕ ስራሕ ድዩ? ኣይፋል ክቡር ንጉስ ከም ነገሩን እንተኮይኑ ወላ ሓንቲ ዝተርፈ ይብሉን ኢሎሞ ዝነበረ ኩሉ ሸይጥዎ እዩ ነቲ ናዝራዊ ኣምላኽ ክረክብ እየ ኢሎሞ ኣነ ነዚ ብፍጹም ከኣምነ ይክእልኒ ካልእ እውን ሰሚዐ ኣለኹ ሓደ ልኡል ዝፈትዋ ሓንቲ ጓል ነይራ ድሕሪኡ እቲ ልኡል ናብ ቆጵርያኖስ ከይዱ ከም እትፈትዎ ንግበረለ ይበሎ ኮይኑ ግና እቶም ኣጋንንቲ ናብኣ ክቐርቡ ስለ ዘይከኣሉ ከይሓዛ ተረፈ እቲ ተምልኾ ኣምላኽ እቲ ናዝራዊ ምዃኑ ምስ ሰምዐ ነቲ ናታ እምነት ተኸቲሉ ክርስቲያን ኮነ። ኦ ንጉስ ናይ ኣብስድያ ንጉስ ክመጽእ እዩ እንታይ ኢኹም ክትገብሩ? ንጳጳስ ቆጵርያኖስን ነታ ክርስቲያን ጓልን ሒዝኩም ናብ ቤት ማእሰርቲ ደርብይዎም። ኣምላኸይ ክፉእ ጥንቆላ ካብ ሰርሓሉ ህይወት ኣውፂኻ ንዓኻ ንኽፈልጠካ ስለ ዘምጻእኻኒ ስለ ቅዱስ ስምካ መከራ ክስከም ስለ ዝፈቐድካለይ ኣመስግነካ ኣለኹ። ኦ ኣምላኸይ ኣብ ኩሉ ህይወተይ ዕለት ኣመስግነካ ኣለኹ። ነቱ እሱር ቆጵርያኖስ ኣትውለይ። ኦ ንጉስ ከም ዝፈቐድኩሞ ይኹን። ኦ ንጉስ ንሱ እኳ ኣዝዩ ተርጊር እዩ እንታይ ኢኹም ክትገብርዎ? ምን እፈልጥ ከምኡ'ውን እውን እኽእል ኸውን እየ። ጠንቋል እኳ ጎይታይ ተንኰላት እውን ኣዝዮም ብዙሓት እዮም። ሓራይስከ ዓቢ ቆጵርያኖስ ሓያል እግዚኣብሔር ጥራይ እዩ ማለት ኣነ እውን ሓያል ኣይኮንኩን ድየ ካብ ላዕሊ እንተዘይወሃበካ ነይሩ ንስኻ እውን ሓያል ኣይምኾንካን ነርካ። ስማዕ ቆጵርያኖስ ኣነ ብወገነይ ከማኻ ሳይነስን ፍልስፍናን ናይ ጥንቋላ ዝስንዐ ሰብ ከመይ ናይ ሓንቲ ጓል ጻውዒት ክስዕብ ይኽእል ኢለ እምብዛ ክሓስብ ቀኒያ ኣለኹ። ኦ ንጉስ ቆጵርያኖስ ንሓደ ተራ ገሊላዊ ከመይ ኣምላኽ ኢልካ ተኣምን ኣለኻ? እስከ ነገረኒ። እዚ ኣዝዩ ዓብዪ ምስጢር እዩ ምኽንያቱ እግዚኣብሔር ብስጋ ተገሊጹ እዩ። እዚ ትዛረቦ ዘለኻ ምስጢር እንታይ ምዃኑ ወላ እኳ ይፍለጥ ኣምላኽ ብስጋ ምግላጹ ግን ኣዝዩ ይሕስበኒ እዩ። ስለዚ ብዛዕባ እዚ ጉዳይ እዚ ኸዛርበካ ዝደሊ እንታይ ይመስለካ? ክቡር ንጉስ መጀመርታ ኣምላኽ ሰብ ክኸውን ይኽእል እዩ ሰብ ግና ብፍጹም ኣምላኽ ክኸውን ኣይከኣሎን እዩ። ሕራይ ይኹን ግን ኣምላኽ ክመውት ይኽእል ድዩ? ጎይታና ዝሞተ እንስሌና እዩ ኣብ ሳልሳይ መዓልቲ ንሞት ስዒሩ ተንስኡ እዩ። ሞት ሕራይ ብድሕሪኸ ህይወት እውን ሃበና። እዚ ክትብል ከለኻ ከመይ ማለት ሕጂ ኣነ ንሞት እንተዝፈርደካ ሞይትካ ክትትንስእ ትኽእል ኢኻ ማለት ድዩ? ኣብ ናይ ፍርዲ ግዜ ክትንስእ እየ። ናይ ፍርዲ ግዜ እንታይ ናይ ፍርዲ ግዜ ኸበጃኻ? ብርግጽ እወ ኣብ ናይ ፍርዲ ግዜ ክትንስእ እየ ንኣባጊዕ ካባ ጣል ዝፈሊ ሓቀኛ ፈራዲ ብደመና ዝመጸሉ መዓልቲ እዩ። ኩሉ ዝጠቅም ነገር የብሉን። ወታደር ወሲትኩም ናብ ቤት ማእሰርቲ ደርብይዎ። እንታይ ተፈጢሩ ክቡር ንጉስ? ብርግጽ ዝኾነ ሕማቕ ነገር የለን። ቆጵርያኖስ ከኣምን ዝገበርክ ንስኺ ምዃንኪ ሰሚዐ ኣለኹ። ክቡር ንጉስ ኣነ እኮ ድኽምቲ ሰበ ብዝኾነ ዓይነት ምኽንያት ንዓቢ ሊቀ ጳጳስ ኣቦይ ናይ እምነቶም ምንጭ ክኸውን ዝከኣለኒ ሰብ ኣይኮንኩን። ሕጂ ግን ነቦኺ የቕሬታ እንተዝገብረሉ እሞ ንናዝራዊ ኣምላኽኩም ክተኣምኑ እንተዘፍቅደልኩም ከ ነመስግነካ ክቡር ንጉስ። ከተመስግንኒ ኣይደልን እየ ንሱ ዳግማይ ኣስማተኛ ንኽኸውን ንኽትእምንለይ ጥራሕ ዝደሊ ከምኡ ክገብር እሞ ፍጹም ኣይከኣልኒ። ምስ እግዚኣብሔር ክኸውን ዝወሰነ ሰብ ፈጺሙ ንድሕሪት ኣይምለስን እዩ። ንሱ እውን
مسكال تسكيمو زسعبني ندحريت قلص أيبليليو مرزام ملحاس يزلكم بغال من قد كيف تناكم كي حشا يترفني اسكان غبريانوس أتوه هراي قويتاي اسكا غبريانوس زبلها خنسمعنا نو قويتاي قبريانوس مصيلو قبريانوس بزعبا يسينا خم تقدس عامنيه كبر نقوس قرم امبار نسلي عيلكا أنا زكا كله كتقبريخا تزي كوينو ناتي باريخا قبراي ميتشم نباريا كورد زغل نقر تفلت إخا مسلني سمع عملت قلبو داكيوس كريستوس كبارنت حاتيات ناس أكابزوز أن ندحر بفتصم باريخا تقبرني تخيلنيخا ديابلوس እግዚአብሔር ይገስጽካ مساعدكم الزرا ولا حنت هيتقمني وتعدر نزا قال حج وسيتكم نخلوات عبوا نزعو بالسبعي كان ابتو اسر بيت دربيو اسكا املاخم تاي كم زغبرو لهم كنرينا يوستينا نابو خلابات مستر بيوا مصلاي جمرت اتو مخلابات دما نابو حلا يوستينا خا بتمرت مسقل مسامعتبت اتو مخلابات بقصبت موتو انت اي كبر نغوس انت يقطعكم زلو يوستينا نوتم ناي بيت منغست اخلابات قتيلاتهم ازمو زيل نغريو اتو زخونه نسيو ناخون كمن نغيركم حلقه وتحضرات نغيرني ازمو زيل نغريو اي قبريانوس مچم زي سرحو نغير يلن قبريانوس مالت ازناي قبريانوس سراي مالت دي كال دامونتاي كنبل نخل هو لك علخا نقلت يا ما قاصلوم نقبريانوس اقاصلو نيستينا هنا اقاصلوم እግዚአብሔር የብርትዕ ኸዛጓለይ ሓይሉ አብድኻ ምእንቲ ክግለጽ ንእግዚአብሔር ለምንዮ ኣይፈርሐኩም ብጻአቦና እግዚአብሔር አማኸልና ከም ዘሎ ይስማዓን ኣሎ ስለዚህ ኻ ዝኾነ ቃንዛ ዘይስማዓን ዘሎ ታየ ዘለኹ ከተስባት እዮም ዝነበሩ ኣይተጋግሮን ሓቀይ بتخكل زخنا ነገር ወይስ ተሰምዑ ማይመስሉን እቲ ምስኦም ዘሎ ሳሳይ ከመን እዩ እቲ ዝተኣሰሩ ልገረብ ነዲዱ ተወዲዩ ንሳቶም ግና ወላ ሓንቲ ይኮኑን ولا حنت አይኮንን እምባርከስ ንኽልትዮም ናብቲ ናይ መቅተልታ አዳባይ ወሲድኩም ክሳዶም ሰይፍዎም يوستينان قبريانوسن ኣብ ዘመነ ሰማዕታት ተሰየፉ ب257 ዓመተ ምህረት ب21 መስከረም ሰማያዊ ናይ ክብረ አክሊል ተጎናጸፉ ናይ አማላድነቶም በረኸት መስኮላትና ህዝበ ክርስቲያን ይኹን አሜን فرح صلمات كوينا من النتايد اللي علخو عالم كوش اي وصاتن كتصو عني سغيل اللخو نبينا يطرح كنبر دلخو جينا حطيات كسرح جينا بقى من قدك بقعاص نفسي كان برام مكرام سيقول ديك خون مودعتاي سيقول ديك خون متاويه الساعة نبلبال ديك خون حجاي الساعة نبلبال ديك خون حجاي عبزة فرح صلمات كوينا من النتايد اللي يلغو عالم كابوشاي وصاتن كتصو عني سغيل اللغون
ንበይናይ ጥራሕ ክነብር ደለኹም ጌና ኃጢአት ክሰርሕ ጌና ኣብ ጌጋ መንገዲ ክጓዓዝ ነፍሰይ ከንብራ መከራ ሲኦል ድክኸውን መወዳእተይ ሲኦል ድክኸውን መተውየ እሳት ነበልባል ድክኸውን ዕጫይ እሳት ነበልባል ድክኸውን ዕጫይ ኣብ ዘፍርሕ ጸልማት ኮይነ መንነተይ ደልየ ኣለኹ ዓለም ካብ ውሽጠይ ኣይወፀትን ክጽውዓኒ ስቒለ ኣለኹ ንበይናይ ጥራሕ ክነብር ደለኹ ጌና ኃጢአት ክሰርሕ ጌና ኣብ ጌጋ መንገዲ ክጓዓዝ ነፍሰይ ከንብራ መከራ ሲኦል ድክኸውን መወዳእተይ ሲኦል ድክኸውን መተውየ እሳት ነበልባል ድክኸውን ዕጫይ እሳት ነበልባል ድክኸውን ዕጫይ ኣብ ዘፍርሕ ጸልማት ኮይነ መንነተይ ደልየ ኣለኹ ዓለም ካብ ውሽጠይ ኣይወፀትን ክጽውዓኒ ስቒለ ኣለኹ ንበይናይ ጥራሕ ክነብር ደለኹ ጌና ኃጢአት ክሰርሕ ጌና ኣብ ጌጋ መንገዲ ክጓዓዝ